ሰላም ናይ ዩቲዩብ ተኸታተልቲ፣ ከመይ ትኾኑ? ናይ ሎማዓንቲ ኣርእስተይ ኣብ ሓዳር ንዘጋጥመና ባእሲ ብኸመይ ንፍትሓዮ ዝብል እዩ። ባእሲ ንምፍታሕ ጥበብ ይሓትት እዩ። ሓቀኛ ርክብ እንድሕር ኮይኑ፣ ባእሲ ከጋጥመና፣ ዘይምስምማዕ ከጋጥመና ግድን እዩ። እንዳተባኣስና ክንከይድ ከለና ኣፈላላይና እንዳፈለጥና ኢና ንኸይድ። ኣፈላላይና እንዳፈለጥና ንኸይድ፣ ኣብ መንጎና ዘሎ ናይ ዘይምስምማዕ ደረጃ ከዓ እንዳፀበበ ይኸይድ። ስለዚ ኣብ ሓዳር ወይ ኮላይ ኣብ ሪሌሽንሽፕ ንበኣሰሉ ምኽንያት ድሌታትና ንምፍላጥ እዩ። ዝበለፀ ንምፅንናዕ እዩ ንበኣሰሉ ምኽንያት ማለት እዩ። ኣብ መንጎና ዘሎ ናይ ኣተሓሳስባ ኣፈላላይ ንምፍላጥ ንበኣስ ማለት እዩ። ስለዚ ኣብ ሪሌሽንሽፕ፣ ኣብ ሓዳር ባእሲ ከጋጥመና ግድን እዩ። ባእሲ ኣብ ርክብ ካብ ዘለዉ ሓሙሽተ ደረጃታት ኣብ ካልኣይ ደረጃ ዝስራዕ እዩ ማለት እዩ። ስለዚ ከጋጥመና ንቡር እዩ። እቲ ወሳኒ ነገር ግን እንታይ እዩ? ባእሲ ከጋጥመና ንቡር እዩ እንድሕር ኢልና፣ እቲ ወሳኒ ነገር እንታይ እዩ? ብኸመይ ንፍትሓዮ? ባእሲ ከጋጥመና ከሎ ናብ ዝኸፍአ ደረጃ ንኸይከይድ እንታይ ዓይነት ሜላ ክንጥቀም ኣለና? ከመይ ዓይነት መንገዲ፣ እንታይ ዓይነት ጥበብ ክንጥቀም ኣለና ኣብ መንጎና ባእሲ ክፍጠር ከሎ ዝብል ነገር ኢና ሎማዓንቲ ንርኢ። እቲ ዝርዝር ሓደ ብሓደ ክቕርበልኩም እየ። ስጋዕ መጨረሻ ምሳይ ጽንሑ። ቀዳማይ፣ ባእሲ ኣብ ዝኸፍአ ደረጃ ከይበጽሖ ከሎ ንምፍታሕ ካብ ዝጠቕመና ነገር ሓደ እንታይ እዩ? ክትዕ ክፍጠር ከሎ ቅድሚ ግብረ መልሲ ምሃብና ደው ኢልና ምስማዕ ጽቡቕ እዩ ዝኸውን ማለት እዩ። ክልቲኦም ኣብ ሪሌሽንሽፕ ዘለዉ ሰባት ዓው ኢሎም ክካትዑ ከለዉ፣ ካብ ክልቲኦም ሓዲኦም ደው ኢሉ ናይ ምስማዕ ኩነታት፣ ጽን ኢሉ ናይ ምስማዕ ኩነታት፣ ቅድሚ ግብረ መልሲ ምሃቡ እንድሕር ጽን ኢሉ ምስማዕ መሪጹ፣ እቲ ባእሲ ናብ ዝኸፍአ ደረጃ ንኸይከይድ ይገብሮ ማለት እዩ። ተዘይኮይኑ ግን ክልቲኦም ማዕረ ብማዕረ እንዳተዛረቡ ዝመፀሎም ዘረባ እንድሕር ዝምልሱ ኮይኖም፣ ናብ ዝኸፍአ ደረጃ ይኸይድ ማለት እዩ። ስለዚ ናብ ዝኸፍአ ደረጃ ንኸይከይድ ርክብ ካብ ዝሕግዘና ነገር እንታይ እዩ? ቅድሚ ግብረ መልሲ ምሃብና ደው ኢልና ምስማዕ እንድሕር ክኢልና፣ እዚ ርክብና ናብ ዝኸፍአ ደረጃ ንኸይከይድ ይጠቕመና። እዚ እቲ ዝበለፀ ባእሲ ናብ ዝኸፍአ ደረጃ ንኸይከይድ ክንጥቀሞ ዝግብኣና ጥበብ እዩ ማለት እዩ። ካልኣይ ከዓ ኣብ ርክብ ባእሲ ክፍጠር ከሎ ክንገብሮ ዝግብኣና ሜላ እንታይ እዩ? ኣብቲ ሰብ ዘይኮነስ ኣብቲ ሽግር ምትኳር። ዝኾነ ዘየሰማምዓና ነገር ክፍጠር ይኽእል እዩ። ንምንታይ ጌርክዮ፣ ንምንታይ ዘይገበርካዮ ካብ ዝብል ሓሳብ ተላዒልና ናብ ዝኾነ ባእሲ ክንኣቱ ንኽእል ኢና። ልክዕ ናብቲ ባእሲ ምስ ኣተና ግን ክነትኩረሉ ዝግብኣና ነገር እንታይ እዩ? ኣብቲ ሽግር እምበር ኣብቲ ሰብ ክነትኩር የብልናን። ኣብቲ ሽግር እንድሕር ኣትኪርና፣ እቲ ባእሲ ክፍታሕ ይኽእል እዩ። ኣብቲ ሰብ እንድሕር ኣትኪርና ግን ዘየድሊ ቃል ነቲ ሰብ ክንዛረቦ ንኽእል ኢና። ኣብ ውሽጡ ክተርፍ ዝኽእል ቃል ማለት እዩ። ወይ ኮላይ ካብቲ ምሳና ኣብ ሪሌሽንሽፕ ዘሎ ሰብ ሓሊፍና ናብቲ ናታ ቤተሰብ ክንከይድ ንኽእል ኢና፣ ወይ ኮላይ ናብቲ ናቱ ቤተሰብ ክንከይድ ንኽእል ኢና። ሕማቕ ዘረባ በቲ ናይቲ ሰብ ማንነት እንድሕር ተዛሪብና ከዓ እቲ ባእሲ ናብ ዝኸፍአ ደረጃ እዩ ዝኸይድ፣ ወይ ኮላይ ቂም ዘለዎ ርክብ ይኸውን ማለት እዩ። ቂም በቐል ኣብ መንጎና ይፍጠር። ስለዚ ኩሉ ግዜ ባእሲ ክፍጠር ከሎ እንታይ ኢና ክንገብር ዘለና እዩ ዝብል እቲ ጽሑፍ ማለት እዩ። ባእሲ ክፍጠር ከሎ ኣብቲ ዘባእሰና ጉዳይ እምበር ኣብቲ ሰብ ክነትኩር የብልናን። ወይ ኮላይ ኣብቲ ናይቲ ሰብ ቤተሰብ፣ ወይ ኮላይ ሓፍቱ እንድሕር ኮይና፣ ሕጂ ምናልባት ናይ ሰብኣይኪ ሓፍቱ እንድሕር እቲ ሽግር ፈጢራቶ፣ ኣብቲ ሽግር ምትኳር። እዛ ከምዚ ዓይነት ሓፍትኻ ወይ ከምዚ ዓይነት ቤተሰብካ፣ ወይ ኮላይ ናይታ ጓል ቤተሰብ ከምዚ ዓይነት ቤተሰብካ ምባል፣ እቲ ሽግር እንታይ እዩ ኢልና ደጋጊምና ናይቲ ሽግር መልዓሊ ኢና ክንዘራረብ ዘለና እምበር፣ ናብ ኣካላዊ ኩነታት ወይ ናይ ውሽጣዊ ባህሪና ሕማቕ ዘረባ ካብ ምዝራብ ክንዕቀብ ኣለና። ሳልሳይ ከዓ እንታይ እዩ ዝብል? ንምርዳእ ስማዕ እምበር ንምዕዋት ኣይትስማዕ እዩ ዝብል። ባእሲ ክፍጠር ከሎ ንኽንዕወት ኢልና ነቲ ሰብ እስኪ ስጋዕ መጨረሻ ተዛረብ እንድሕር ንብሎ ኮይንና፣ ተዛሪቡ ምስ ወደአ ከዓኒ እቲ ተዛረቦ ዘረባ ንኽንዕወት ኢልና ንጥቀሞ እንድሕር ኮይንና፣ ናብ ዝኸፍአ ደረጃ እዩ ዝኸይድ ባእስና ማለት እዩ። ንሕና ግን እቲ ሰብ ተዛረብ ክንብሎ ከለና ንኽንሰማማዕ ኢልና፣ ሰላም ንኽንፈጥር ኢልና እንድሕር ንሰምዖ ኮይንና፣ ባእስና ናብ ዝኸፍአ ደረጃ ከይከደ ይፍታሕ ማለት እዩ። ስለዚ ንምዕዋት ኢልና ዘይኮነስ እቲ ሽግር፣ እቲ ባእሲ ንምፍታሕ ኢልና ኢና ክንሰምዕ ዘለና። እዚ ክኸውን ከሎ እንታይ እዩ ዝኸውን ማለት እዩ? ክልቲኦም ተፃመድቲ ዝተሰምዑ መሲሉ ይስምዖም ማለት እዩ። እቲ እውን ተሰሚዐ ኣለኹ ሓሳበይ ይብል፣ እቲ ሓደ እውን ተሰሚዐ ኣለኹ ይብል። እታ ሰበይቲ እውን እቲ ሰብኣይ እውን ሓሳበይ ሰሚዓትኒ ኣላ እዩ ዝብል። ምክንያቱ ንክትዕወት ኢላ ኣይኮነትን ሰሚዓትካ፣ እስኻ እውን ንክትዕወት ኢልካ ኣይኮንካን ሰሚዕካያ። እስኪ ናይቲ ተፈጢሩ ዘሎ ባእሲ መልዓሊኡ እንታይ እዩ? እንታይ እዩ መበገሲኡ ኢልካ ኢኻ ትሰምዓ ዘለኻ እምበር ንክትዕወት ኢልካ ኣይኮነን። ድሓር ይርዳእ፣ በቃ ሰሚዕኒ ኣሎ ትብል፣ እስኻ እውን ሰሚዓትኒ ኣላ ኢልካ ትሓስብ። ንምዕዋት እንድሕር ኮይኑ ግን ኣሃ ፈሊጡ ዘወድአኒ ነዚ እያ ትብል። በቃ እስካብ መጨረሻ እስኪ ተዛረቢ ኢሉ ዘረባይ ስጋዕ መጨረሻ ንክዛረብ ንክልፍልፍ ዝገበረኒ ለካ ንኸሸንፈኒ ኢሉ እዩ። ኣብ ውሽጡ ተንኮል ሒዙ ነይሩ እያ ትብል ማለት እዩ። ኣብ መንጎና ባእሲ ክፍጠር ከሎ ንምርዳእ ኢልና ክንሰምዕ ከለና እቲ ባእሲ ናብ ዝኸፍአ ደረጃ ከይከደ ከሎ ንምፍታሕ ይጠቕመና ማለት እዩ። ካልእ ከዓ እንታይ እዩ? ባእሲ ክፍጠር ከሎ ትኽክለኛ ሰዓትን ቦታን ምምራፅ ወሳኒ እዩ ዝኸውን። ባእሲ ኣብ ትኽክለኛ ኣብ ሓቀኛ ርክብ ንቡር ኢልና ኢና። ስለዚ ባእሲ በብመዓልታዊ እንቅስቃሴና ከጋጥመና ይኽእል እዩ። ግን ትኽክለኛ ሰዓትን ቦታን ክንመርፅ ከለና ዝበለፀ ይኸውን ማለት እዩ። ኣብ ከቢድ ሕርቃን እንዳሃለና፣ ቤተሰብ ኣብ ዝተኣከበሉ ሰዓት፣ ቆልዑት ኣብ መንጎና እንዳሃለው እንድሕር ድላይና ንዛረብ እንድሕር ኮይና፣ ዓውዓው ኢልና ንዛረብ እንድሕር ኮይና፣ እቲ ነገር ናብ ዝኸፍአ ደረጃ እዩ ዘምርሕ ማለት እዩ። ንቆልዑት እውን ፅቡቕ ኣብነት ኣይንኸውን ኢና። እቶም ዝሰምዑና ቤተሰብ እውን ባእስና ናብ ዝኸፍአ ደረጃ ንክበፅሕ ክገብርዎ ይኽእሉ እዮም። ስለዚ እንታይ ኢና ክንገብር ዘለና ማለት እዩ? ባእሲ ክፍጠር ከሎ ትኽክለኛ ሰዓትን ቦታን ክንመርፅ ኣለና። ካብቲ ሕማቕ ስምዒት ክንወፅእ ከለና በቃ ድሓር ክንዘራረበሉ ኢና ክንበሃል ኣለና። ክልቴና ቱግ ኣብ ዝበልናሉ ሰዓት፣ ኣብ ከቢድ ሕርቃን እንዳሃለና እንድሕር ንዘራረብ ኮይና ባእስና ናብ ዝኸፍአ ደረጃ እዩ ዝኸይድ። ድሓር ክንዘራረበሉ ኢና፣ በቃ ሕጂ ሱቕ በሊ፣ ድሓር ክልቴና ኮይና ክንዘራረበሉ ኢና፣ እዚ ጉዳይ ብዝርዝር ክንዘራረበሉ ኢና እንድሕር ኢልና ግን ናብ ፅቡቕ መፍትሒ ንኸይድ ማለት እዩ። ስለዚ እዚ ከዓ ካልእ ጥበብ እዩ። ካልእ ባእስና ናብ ዝኸፍአ ደረጃ ከይከደ ከሎ ንፈትሐሉ ጥበብ እዩ ማለት እዩ። ካልእ ከዓ ባእሲ ናብ ዝኸፍአ ደረጃ ንኸየምርሕ ካብ ዝገብሮ ነገር እንታይ እዩ? ኣፈላላይካ ምፍላጥን ምኽባርን። እዚ ማለት እንታይ ማለት እዩ? ናይ ክልቴኹም ኣተሓሳስባ ሓደ ዓይነት ክኸውን ኣይክእልን እዩ። ንምንታይ? ኣነ ብዝተረዳእኽዎ ደረጃ ዘይተረዳእኽዮ ክትብላ ኣይትኽእልን ኢኻ። ንሳ እውን ከምኡ፣ ንምንታይ ኣብ ውሽጠይ ዘሎ ነገር ዘይፈለጦ ክትብል ኣይትኽእልን ኢኻ። ኣፈላላይካ እንድሕር ተኽብር ኮይንካ እቲ ባእሲ ናብ ዝኸፍአ ደረጃ ክኸይድ ኣይክእልን እዩ። ልክዕ ከማይ ሕሰቢ ወይ ኮላይ ልክዕ ከማይ ሕሰብ ክትብል የብላን እታ ጓል ኣንስተይቲ። እቲ ወዲ እውን ከምኡ። ናይ ክልቴኹም ኣተሓሳስባ ሓደ ዓይነት ክኸውን ኣለዎ ኢልካ ምፅባይ ከቢድ እዩ ዝኸውን። ስለዚ ኣፈላላይካ እንድሕር ፈሊጥካ፣ ኣፈላላይካ እንድሕር ተኽብር ኮይንካ ባእሲ ናብ ዝኸፍአ ደረጃ ከምርሕ ኣይክእልን እዩ። ካልእ ከዓ እንታይ እዩ? ኣብ ነፍሲ ወከፍ ባእሲ ናይ ቅድም ጌጋታት እንድሕር ነልዕል ኮይና ባእሲ ናብ ዝኸፍአ ደረጃ እዩ ዝኸይድ። ኣብ ነፍሲ ወከፍ ክትዕ ናይ ቅድም ጌጋታት እንዳልዓልና እንድሕር ንካታዕ ኮይና፣ እቲ ዝተለዓለ ሎሚ ዝተፈጠረ ሽግር ንክጋደድ እዩ ዝገብሮ። ዝኾነ ክትዕ ይለዓል እሞ ብቐዳማይ እውን እኮ ከምዚ ጌርካ ነርካ ኢልና ምስዚ ናይ ሎም መዓልቲ ኣተሓሒዝና ንዛረብ እንድሕር ኮይና እቲ ባእሲ ክፍታሕ ኣይክእልን እዩ። ስለዚ እንታይ ክኸውን ዘለዎ ማለት እዩ? በዚ ናይ ሎም መዓልቲ ጉዳይ ኢና ክንዘራረብ ዘለና ማለት እዩ። በዚ ናይ ሎም መዓልቲ ጉዳይ እንድሕር ንዘራረብ ኮይና እቲ ባእሲ ናብ ዝኸፍአ ደረጃ ከይበፅሐ ክንፈትሖ ንኽእል ኢና። እንድሕር ናይ ዝሓለፈ ግዜ ፀገማት እንዳልዓልና ብዝሓለፈ እውን ከምዚ ዓይነት ነገር ኢልካኒ ነርካ ኢልክኒ ነርኪ እንድሕር ንብል ኮይና ግን ባእስና ክፀብብ ኣይክእልን እዩ፣ ባእስና ክፍታሕ ኣይክእልን እዩ ማለት እዩ። ስለዚ ብሓፈሻ እቲ ሓቂ እንታይ እዩ? ንምንታይ ባእሲ ኣጋጢምና ዘይኮነስ ባእስና ብምክብባር ብኸመይ ክንፈትሖ ንኽእል እዩ። ባእስና ብኸመይ መንገዲ እንዳተኸባበርና ክንፈትሖ ንኽእል፣ ናብ ዝኸፍአ ደረጃ ከይከደ ከሎ ብኸመይ ክንፈትሖ ንኽእል ዝብል እዩ። እምበር ኩሉ ግዜ ኣብ ሓቀኛ ርክብ ባእሲ ከጋጥም ግድን እዩ። ንኽንፀናናዕ፣ መሊስና መላሊስና ንኽንፀናናዕ፣ መሊስና መላሊስና ኣብ መንጎና ዘሎ ኣፈላላይ ንምፅባብ ባእሲ ወሳኒ እዩ፣ ንቡር እዩ ማለት እዩ። ከጋጥመና እውን ግድን እዩ። በዞም ኣቐዲመ ዝነገርኩኹም መንገዲ ባእስና ናብ ዝኸፍአ ደረጃ ከይከደ ክንፈትሖ ንኽእል ኢና። ናይ ሎማዓንቲ መደበይ እዚ ይመስል ነይሩ። ሓደሽቲ ዝኾንኩም ናይ መደበይ ተኸታተልቲ ሰብስክራይብ ንክትገብሩ ብኽብሪ ይሓትት። ካልኦት ሰባት ንክከታተልዎ ሼር ግበሩለይ። ከምኡ እውን ነዛ ቪድዮ እንድሕር ፈቲኹም ስምዒትኩም ላይክ ብምግባር ግለጹለይ። ዘለኩም ሓሳብ ኣብ ኮሜንት ኣቐምጡለይ። ኣብ ቀጻላይ ብኻልእ መደብ ክንራኸብ ኢና። ስጋብ ሽዑ ሰላም ኩኑ።